ዳግማይ ሰላምታና ተቐበሉ ክቡራት ተዓዘብትና፣ ዕለታዊ ዜና እንሆ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ12 ለካቲት መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሪፐብሊክ ዩጋንዳ ዩዌሪ ካጉታ ሙሰቬኒ ኣብጺሑ። መልእኽቲ ፕሬዚደንት ኢሳያስ ብቐንዱ ኣብ ዞባዊ ጉዳያትን ክልተኣዊ ምትሕግጋዝን ዘተኮረ እዩ ነይሩ። ፕሬዚደንት ዩዌሪ ሙሰቬኒ ነቲ መልእኽቲ ድሕሪ ምቕባል፣ ንፕሬዚደንት ኢሳያስ ኣፈወርቂ ስለቲ ክልተኣዊ ዝምድና ንምምዕባልን ኣብ ዞባና ሰላምን ምርግጋእን ንምስፋንን ዝወስዶ ተበግሶ ኣመስጊኑ። በብከባቢኡ ኣብ መሬት ሕርሻ ብዝካየድ ጻዕርን ምርምርን እቶታውነት ዘደንፍዑ ወጻኢታትን ምዕባለታትን ክምዝገቡ ምጽንሖም ይፍለጥ። ንጨዋም መሬት ሕርሻ ፊዛ ተጻዊሩ ኣብ ፍረ በጺሑ ዘሎ ተኽሊ ባናናን ዘይቱንን ድማ መርኣያ ናይዚ እዩ። ወኪል ኤሪና ኣብ ዞባ ዓንሰባ መሓሪ በላይ ተወሳኺ ጸብጻብ ኣለዎ። ሻም ተወልደ። ምምሕዳር ዞባ ዓንሰባ ውሕስነት ትሕተ ባይታዊ ማይ ብምህብታምን ዘበናዊ ትሕተ ቅርጺ ብምውዳድን ሕርሻዊ ንጥፈታት ንምብርባርን ንምድንፋዕን ዘካየዶ ዘሎ ጻዕሪ፣ ኣብ ንኡስ ዞባ ሃበሮ ብማሕበር ሓረስቶት ፊዛ ንፈተነ ዝለምዕ ዘሎ ልዕሊ 1500 ተኽሊ ባናና ኣብ ዘተኣማምን ደረጃ ከም ዝበጽሐ ኣባላት ማሕበር ገሊጾም። መሬት ሕርሻ ፊዛ ጨዋም ብምዃኑ፣ ሓረስቶት ካብ ብልቱግን መሸላን ሓሊፎም ካልእ ከልምዑ ከም ዘይጸንሑ ዝሓበሩ እቶም ሓረስቶት፣ ኣብ 5 ሄክታር ንዝተፈተነ ባናናን ዘይቱንን ንጨዋምነት እቲ ቦታ ተጻዊሩ ኣብ ፍረ ብምብጽሑ፣ ብሰፊሑ ንኸተኣታትዎ ምስ ምምሕዳር ዞባ ብምርድዳእ ድሮ ወሓይዝ ኣብ ምእላይ ክሰርሑ ምዃኖም ሓቢሮም። ኣቶ መሓመድ ዓሊ፣ መንግስቲ ተኻፈልቲ ኩለንትናዊ ኣገልግሎታት ንክኾኑ ዝገበሮ ወፍሪ ፍረኡ ይሕፈስ ከም ዘሎ ጠቒሱ፣ ህዝቢ ሃበሮ ድሮ ካብ ተኣላያይ ናብ ኣፍራይ ተሰጋጊሩ፣ ኣብ ልምዓት ጀራዲን ብሓፈሻ፣ ምትካል ባናና ድማ ብፍላይ ዘይነዓቕ ተመክሮ ቀሲሙ ምህላው ኣብሪሁ። መሬት እንድሕር ጽዒርካሉ፣ ዝሃብካዮ ዓይነት ኣዝርእቲ ተቐቢሉ ርቡሕ ምህርቲ ከም ዝህብ ሕጂ ኢና ፈሊጥናዮ ዝበለ ኣቶ ዓብደላ ሱሌማን ብወገኑ፣ ሓረስቶት ኣብ ልምዓት ጀራዲን ብዘካይድዎ ዘለዉ ንጥፈታት፣ ህዝቢ ንኡስ ዞባ ሃበሮ ዘድልዮ ናይ ኣሕምልትን ፍረታትን ቀረባት ብቐረባ ይረክብ ከም ዘሎ ኣረዲኡ። ግዝያዊ ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሃበሮ መንእሰይ ሃብተኣብ ተኽሎም ድማ፣ መንግስትን ህዝብን ብዝገብርዎ ዘለዉ ጻዕሪ፣ ሓረስቶት ንኡስ ዞባ ናብ ዘመናዊ ኣገባብ ይሰጋገሩ ስለ ዘለዉ፣ ንፈተነ ዝተፈላለዩ ፕሮጀክታት ይተኣታቶ ምህላው ብምብራህ፣ እቲ ኣብ 5 ሄክታር ዝተፈተነ ባናና ምሉእ ብምሉእ ጸዲቑ ፍረ ሓዚሉ ከም ዘሎ ጠቒሱ፣ ተወሳኺ 30 ሄክታር ንምልማዕ ምእንቲ ክከኣል፣ ነተን ኣገልግሎት ክህባ ዝጸንሓ ክልተ ዒላታት ጸሓያዊ ጸዓት ክትከለለን ይስርሓሉ ከም ዘሎ ገሊጹ። ተሳትፎ ኣብ ሃገራዊ መደባት ልምዓት ከም ዝዓዝዝ፣ ምሕያል ማሕበረኮም፣ ምውሓስ ኩሉ መዳያዊ ምዕባለ እዩ ብዝብል ቴማ ኣብ ዘቃንዖ ጉባኤ ኣረጋጊጹ። ኣብ ኤምባሲ ኤርትራ ኣብ ኬንያ ሓላፊ ህዝባውን ኮማውን ጉዳያት ኣቶ ደሳለ ተኽለኣብ ኣብ ዘስምዖ ቃል፣ ማሕበረኮም ባህሊ፣ ታሪኽን ክብርታትን ሕብረተሰብ ኤርትራ ናብ መንእሰያት ኣብ ምስራጽ፣ ከምኡ እውን ተርኡ ኣብ ሃገራዊ መደባት ብዘደንፍዕ መገዲ ውዳብኡ ንምሕያል፣ ኤምባሲ ካብኡ ዝሕተት ከማልእ ድሉው ምህላው ገሊጹ። ኣብቲ ጉባኤ ንዜጋታት ከጋጥሞም ንዝኽእል ጸገማትን ኣፈታትሕኡን፣ ምቓም ሃገራዊ ሽማግለ መኸተ፣ ከምኡ እውን ንተሳትፎ ኣባላት ማሕበረኮም ኣብ ሃገራዊ መደባት ዝምልከት ዘተ ክካየድ እንከሎ፣ ንንጥፈታት እቲ ማሕበረኮም እትከታተል ኣካያዲት ኣካል ተመሪጻ። ጉባኤኛታት ኣብ መወዳእታ ማሕበረኮም ንኣባላቱ ኣብ ምጥርናፍ ጻዕርታቱ ከሐይል ድሕሪ ምልባው፣ ኣብ መደባት ህንጸት ሃገርን ምሕያል ማሕበረኮምን ካብኦም ዝሕተት ከማልኡ ድልዋት ምህላዎም ኣረጋጊጾም። ማእከል ጥዕና ኩዶ ብዑር ንኡስ ዞባ እምኒ ሓይሊ ኣብ ርእሲ እቲ እትህቦ ኣገልግሎት ንቕሓት ህዝቢ ንምብራኽ እተካየዶ ጎስጓስ ኣብ ምውሓስ ጥዕና ብሓፈሻ፣ ኣብ ምንካይ ሞት ኣደን ህጻንን ድማ ብፍላይ ዓብዪ ኣስተዋጽኦ ትገብር ከም ዘላ ተገልገልቲ ገሊጾም። ወይዘሮ ሙሉት ዑቕባማርያምን ኣቶ ወልደገብርኤል ፍስሃጼንን ንኤሪና ኣብ ዝሃብዎ ሓበሬታ፣ እታ ትካል ጥዕና ኣብ ከባቢኦም ብምድኳና ንዝጸንሖም ጸገማት ኣገልግሎት ጥዕና ኣብ ርእሲ ምቅላላ፣ ብፍላይ ኣዴታት ብቐረባ ኣብታ ትካል ክሓርሳ ኣተባባዒ ኮይኑ ምህላው ኣብሪሆም። ሓላፊ እታ ማእከል ጥዕና ኣቶ በርሀ ኪዳነ ኣብ ዝሃቦ ሓበሬታ፣ ንቕሓት ህዝቢ እናበረኸ ብምምጽኡ፣ ቁጽሪ ተገልገልቲ ብሓፈሻ፣ ኩነታትን ዝከታተላን ዝሓርሳን ኣዴታት ድማ ብፍላይ ይዛይድ ከም ዘሎ፣ ከም ውጽኢቱ ድማ ኣብ እዋን ጥንስን ሕርስን ዘጋጥም ዝነበረ ሞት ኣደን ዕሸልን ከም ዘንቆልቆለ ብምምልካት፣ ተርእዮ ተመሓላለፍቲ ሕማማት ኣብ ቁጽጽር ከም ዝኣተወ ኣነጺሩ። ኣብ ንኡስ ዞባ እምኒ ሓይሊ ብሓፈሻ ሰለስተ ትካላት ጥዕና ክህልዋ እንከለዋ፣ ኣብ ዝሓለፈ ዓመት ኣብ ማእከል ጥዕና ኩዶ ብዑር ልዕሊ 1300 ሕሙማት ተዓቒቦምን ተመላሊሶምን ከም እተሓከሙ ሰነዳት ናይቲ ትካል የረድኡ። ወናኒ ትካል ፋብሪካ ምልፋዕ ቆርበት ቀይሕ ባሕሪ ኣቶ ብርሃነ ኣሰፋ፣ ንተራ ኮምን ውልቀ ዜጋታትን ኣብ ምዕባል ስፖርት ብምግንዛብ፣ ንመማዕበሊ ስፖርት ዝውዕል ዋጋ 125,000 ናቕፋ ዕጥቅን ጋንታታት ኩዕሶ እግሪ ማይ ተመናይን ጋዛ ባንዳን ኣበርኪቱ። ኣብቲ ብ11 ለካቲት ኣብ ስታድዩም ኣስመራ ዝተገብረ ናይ ምርኽኻብ ስነ ስርዓት፣ ኣቶ ብርሃነ ስፖርት ሃገርና ዝምዕብል ብምትሕብባር ህዝብን መንግስትን ከም ዝኾነ ብምግላጽ፣ ሕብረተሰብ ብሓፈሻ ሰብ ጸጋ ድማ ብፍላይ ኣብዚ መዳይ እዚ እጃሞም ከበርክቱ ኣዘኻኺሩ። ኣቦ መንበር ክለብ ማይ ተመናይ ኣቶ ዘርኦም ተስፋየሱስ ንክልቲኤን ጋንታታት ወኪሉ ኣብ ዘስምዖ ቃል፣ እቲ ዝተገብረ ሓገዝ ነቲ ብምምሕዳራት ንኡሳን ዞባታትን ኮምን ተወዲቡ ንምዕባለ ስፖርት ዝካየድ ንጥፈታት ዝድርዕ ምዃኑ ብምምልካት፣ ነቲ ብወናኒ ትካል ፋብሪካ ምልፋዕ ቆርበት ቀይሕ ባሕሪ ዝተወስደ ተበግሶ ካልኦት ትካላትን ውልቀ ሰባትን ክስዕብዎ ተላብዩ። ካብ ተጻወትቲ ክለባት ማይ ተመናይን ገዛ ባንዳን መንእሰያት ሮቤል ተኽለብርሃንን ሚካኤል ረዘነን ብግደኦም፣ እቲ ሓገዝ ስፖርት ኮማዊ ሰረት ንምትሓዙ ሓያል ጻዕሪ ኣብ ዝካየደሉ ዘሎ እዋን ብምምጽኡ ልዑል ኣበርክቶ ከም ዘለዎ ብምሕባር፣ በዚ ሰናይ ተግባር ተተባቢዖም ንዝበለጸ ዓወት ክጽዕሩ ምዃኖም ገሊጾም። ኤርትራውያን ተቐዳደምቲ ዳንኤል ተኽለሃይማኖትን ናትናኤል ብርሃነን ብ12 ለካቲት ንሓደ መዓልቲ ኣብ ዝተኻየደ ናይ ከተማ ውድድር ትራፊዮ ሴራ ደ ትራሙንትና ተሳቲፎም። ኣብዚ ብደረጃ ዓለም ስሙያት ተቐዳደምቲ ዝተሳተፍዎን ብUCI ናይ 1.1 ደረጃ ዝተዋህቦን ኣብ ስጳኛ ዝካየድ ውድድር፣ ፖላንዳዊ ኣባል ክለብ ኦሜጋ ፓርማ ኪክ ስቴፕ ሚኻኤል ኮፍታፍስኪ ክዕወተሉ እንከሎ፣ ዳንኤል መበል 101፣ ናትናኤል ድማ መበል 111 ብምዃን ውድድሮም ፈጺሞም። ንክለብ MTN ዝወከሉ ሜሮን ርእሶምን ጃኒ ተወልደን ግና ነቲ 152 ኪሎ ሜተር ዝሸፈነ ውድድር ክውድእዎ ከም ዘይከኣሉ ዝረኸብናዮ ሓበሬታ ኣመልኪቱ። ኣብ ኤውሮጳዊ መድረኽ ኣርባዕተ ኤርትራውያን ተቐዳደምቲ ኣብ ሓደ ውድድር ክሳተፉ እዚ ናይ ፈለማ ግዜ እዩ።